القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. فصلاة ربي وتسليماته عليه وعلى آله وصحبه ومن اتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا، يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ክቡራት ተዓዘብቲ መደብ ትግርኛ ኣብ ቲቪ ኣፍሪካ፣ السلام عليكم ورحمة الله وبركاته. መደብ ተፍሲር ትንተና ቁርኣን እናቐጸለ እዩ። እነሀ ሎሚ ድማ ሓዳሽ ሱራ ክንወስድ ኢና። ኣብ ዝሓለፈ ደርስና ክሳዕ ሱረት ሰመድ፣ ማለት قل هو الله أحد፣ ተንቲንና ኔርና። ሎሚ ድማ إن شاء الله تعالى ኣብ ሱረት المسد ወይ ሱረቱ ተበት፣ ብኩሉ ትስመ እያ፣ ናብኣ ክንኣቱ ኢና። እዛ ሱራ እዚኣ ክልተ ሽም ኣለዋ፣ ወይ ከዓ ካብቲ ኣስማታ المسد ወይ ተበት። ተበት طبعا ኣብ መጀመርያ ብተበት የዳ ኢላ ስለ ትጅምር ብኡ ትስመ ማለት እዩ። ከምኡ እውን المسد፣ ሱረት المسد ትበሃል፣ لأنه ኣብታ ሱራ እውን ኣብ መጨረሻኣ حبل من مسد ስለ ተጨረሰት ብኡ ተሰሚያ ማለት እዩ። መጀመርያ ነዛ ሱራ እዚኣ إن شاء الله ንቐርኣ። أعوذ بالله من الشيطان الرجيم. بسم الله الرحمن الرحيم. تبت يدا أبي لهب وتب. ما أغنى عنه ماله وما كسب. سيصلى نارا ذات لهب. وامرأته حمالة الحطب. في جيدها حبل من مسد. እዛ ሱራ እዚኣ ሓጻር ሱራ እያ፣ ግን ጠንቂ እውን ኣለዋ እዛ ሱራ እዚኣ። እብን ዓባስ رضي الله عنه ይብል፣ النبي صلى الله عليه وسلم ሓደ ግዜ ኣብ መካ ንጎቦ ደይቦም እንታይ ይብሉ? فنادى يا صباحاه. فاجتمعت إليه قريش. ነቢ صلى الله عليه وسلم እዋይ ወጋሕታ ኢሎም ዓው ኢሎም ተዛሪቦም ማለት እዩ፣ ጸዊዖም። طبعا ከምዚ ክበሃል እንከሎ ቀደም እንታይ ተረኺቡ ኢሎም እንታይ ይገብሩ ነይሮም ማለት እዩ፣ እቲ ህዝቢ ይእከብ ነይሩ። ቁረይሽ ኩሎም መጺኦም ተኣኪቦም። ነቢ صلى الله عليه وسلم ይብሎም፣ أرأيتم إن حدثتكم أن العدو مصبحكم أو ممسيكم أكنتم مصدقي أو أكنتم تصدقوني؟ قالوا نعم. ነቢ صلى الله عليه وسلم ይብልዎም፣ ኣነ ሕጂ ጽባሕ ወጋሕታ ወይ ከዓ ብምሸት ጸላእቲ መጺኦም ክሃጅሙኹም እዮም፣ ከጥቅዑኹም እዮም እንተበልኩኹም፣ ተኣምኑ ዶ ኣይተኣምኑን ኢሎም እነቢ ሰለላሁ ዐለይሂ ወሰለም ተዛሪቦም ማለት። ቁሬሽ እቶም ህዝቡ እንታይ ኢሎም ይምልሱ ማለት እዩ? እወ ንኣምን። النبي صلى الله عليه وسلم فإني نذير لكم بين يدي عذاب شديد። ኣነ ሕጂ ንዓኹም ንመጠንቀቕታ እየ መፅየ ዘለኹ። እዚ መጠንቀቕታ እዚ ድማ ካብ ምንታይ? ካብቲ ናይ ኣላህ ስብሓነሁ ወተዓላ ዓዛብ ሸዲድ፣ ሓያል መቕፃዕቲ፣ ሓያል መቕፃዕቲ ኣላህ ስብሓነሁ ወተዓላ ካብኡ ንኸጠንቀቐኩም እየ መፅየ ዘለኹ ኢልዎም ማለት እዩ። እዚ ምስ በሉ ነቢ ሰለላሁ ዐለይሂ ወሰለም ኣቡ ለሃብ ሓውቦኦም ማለት እዩ፣ ألهذا جمعتنا፣ ነዚ ኢልካ ኢኻ እዚ ኩሉ ፀዊዕካና? تبا لك ኢሎም ነቢ ሰለላሁ ዐለይሂ ወሰለም እዚ ሓውቦኦም ፀሪፍዎም ማለት እዩ። እዛ ሱራ እዚኣ ምስ ንዕኦም ንኽትምልስ ወሪዳ ማለት እዩ። ኣላህ ስብሓነሁ ወተዓላ ሓወቦኦም ፀሪፍዎም፣ ግን እቲ ዝበሎ ፀርፊ ናብ ኣቡ ለሃብ ከም ዝምለስ ኣላህ ስብሓነሁ ወተዓላ በዛ ሱራ እዚኣ ሓቢሩና ማለት እዩ። በዛ ሱራ እዚኣ تبت يدا أبي لهب ትብል ወሪዳ ይብሉ ማለት ሰበብ ናይ እዛ ሱራ እዚኣ። طبعا تبت يدا أبي لهب وتب። ቀዳማይ ዱዓ ማለት እዩ። ኢድ ኣቡ ለሃብ ትህለቕ፣ ትጥፋእ፣ ትቆረፅ ማለት እዩ። ምክንያቱ ነቢ ሰለላሁ ዐለይሂ ወሰለም ተበት ስለ ዝበሉ፣ ኢዘን እዛ ሱራ እዚኣ እቲ ዱዓ ወይ ከዓ እቲ እሱ ዝሓሰቦ ዱዓ ኣንፃር ነቢና ሙሓመድ ሰለላሁ ዐለይሂ ወሰለም ኣንፃር መን ኮይኑ? ኣንፃሩ ኮይኑ ማለት እዩ። تبت يدا أبي لهب وتب። وتب ክበሃል እንከሎ ድማ እዚኣ ኣላህ ስብሓነሁ ወተዓላ እቲ ጉዳይ ክውን ከም ዝኾነ ጠቒሱልና ማለት እዩ። መዓኑ ሓወቦኦም እዩ ንነቢና ሙሓመድ ሰለላሁ ዐለይሂ ወሰለም፣ ግን ፃውዒት ኣላህ ስብሓነሁ ወተዓላ ስለ ዝነፀገ፣ ምስማዕ ስለ ዝኣበየ፣ እሞ ከዓ ነቲ መልእኽቲ ነቢና ሙሓመድ ሰለላሁ ዐለይሂ ወሰለም ስለ ዝኸሓደ፣ ክሒዱ ጥራይ ዘይኮነ እውን ክፃረፍን ነቢና ሙሓመድ ሰለላሁ ዐለይሂ ወሰለም ሕማቕ ሽብን ምስ ተረኸበ፣ ኣላህ ስብሓነሁ ወተዓላ ድማ እቲ ፀርፊ ናብኡ ከም ዝምለስ፣ እቲ ፀርፊ ድማ፣ እቲ ዱዓ ድማ ናብ ዝባኑ ከም ዝወድቕ ኣላህ ስብሓነሁ ወተዓላ በዛ ሱራ እዚኣ ገይሩ ይሕብረና ማለት እዩ። روى الإمام أحمد عن أبي الزناد قال፣ ረቢዓ እብን ዓባድ ዝበሃል ከምዚ ኢሉ ጠቒሱለይ፣ ኣብ ግዜ ጃሂልያ رأيت النبي صلى الله عليه وسلم في الجاهلية في سوق ذي المجاز يقول يا أيها الناس قولوا لا إله إلا الله፣ ኣንቱም ሰባት لا إله إلا الله በሉ ኢሉ ነቢ ሰለላሁ ዐለይሂ ወሰለም ክዛረብ እንከሎ፣ لا إله إلا الله እንተኢልኩም ድማ ክትዕወቱ ኢኹም፣ قولوا لا إله إلا الله تفلحوا እዩ ዝብል ነይሩ ነቢ ሰለላሁ ዐለይሂ ወሰለም። ደድሕሪኦም እናኸደ ኣቡ ለሃብ እንታይ ገብር ነይሩ? እዚ ሰብኣይ እዚ ሓሳዊ እዩ፣ ኣይትስምዕዎ ኢኹም፣ ከጥፍኣኩም እዩ እናበለ ነቲ ዳዕዋ ናይ ነቢና ሙሓመድ ሰለላሁ ዐለይሂ ወሰለም ንኸበላሹ ይኸይድ ነይሩ ማለት እዩ። ኣላህ ስብሓነሁ ወተዓላ እዚ ከምዚ ተግባራት ስለ ዝገበረ ነቲ ዳዕዋ ናይ ኣላህ ስብሓነሁ ወተዓላ ከካፍእን ዕንቅፋት ክኸውንን ምስ ተረኸበ፣ ኣላህ ስብሓነሁ ወተዓላ ድማ እቲ መቕፃዕቲ ናቱ ኣብዛ ሱራ እዚኣ ንመዋእል ከም ትንበብ ገይሩ ኣላህ ስብሓነሁ ወተዓላ ኣብቲ ቁርኣን ኣስፊሩልና ማለት እዩ። تبت يدا أبي لهب وتب፣ ንሱ እውን ይህለቕ፣ ንሱ እውን ሃሊቑ እዩ። ምክንያቱ እዚ ሰብ እዚ ስለ ዝኸሓደ፣ ክሒዱ ከይኣክል እውን ኣብ ምፅራፍ፣ ኣብ ምክፋእ ስለ ዝኣተወ። ثم يقول الله سبحانه وتعالى ما أغنى عنه ماله وما كسب። ገንዘቡን ማሉን ኩሉ ዝኸሰቦ ሳዕ ውላዱ ኩሎም ኣይክጠቕምዎን እዮም። ኣብ መዓልቲ ቅያማ ፈፂሞም ኣይጠቕምዎን እዮም። ምክንያቱ እንታይ ይብል ነይሩ እሱ እውን፣ እዚ መሓመድ ዝብሎ ዘሎ ሓቂ እንተ ደኣ ኮይኑ፣ የውመል ቅያማ ዝበሃል ኣሎ እንተ ደኣ ኮይኑ፣ ኣነ ብገንዘበይ ብማለይ ካብኡ ነፃ ክወፅእ እየ ይብል ነይሩ። ግን ነፃ ኣይወፀን። ኣላህ ስብሓነሁ ወተዓላ ገና ኣብ ኣዱንያ ከሎ ከም ዝጠፍአ ከም ዝሃለቀ ሓቢሩና ማለት እዩ። ما أغنى عنه ماله وما كسب سيصلى نارا ذات لهب። የውመል ቅያማ እታ ሃልሃል ትብል እሳት ኣብኣ ክኣቱ እዩ፣ ንዓኣ ክቐምሳ እዩ። እሳተ ጀሃነም ማለት እዩ። እታ ቃልቃል ትብል፣ ሃልሃል ትብል፣ ኣላህ ስብሓነሁ ወተዓላ ብኣ ገይሩ ከሕርሮን ከጠብሶን እዩ። ሰየስላ ናረን ዛተ ለሀብ ወምረኣቱሁ ሓማለተ ልሓጠብ። ንሱ ጥራይ ዘይኮነ፣ ከምኡ እውን እታ ሰበይቱ ተሰካሚት ዕንፀይቲ፣ ኣላህ ስብሓነሁ ወተዓላ እዛ ሰብ እዚኣ ኣብ ኣዱንያ እንከላ ኣብቲ ሕማቕ፣ ኣብቲ እከይ ተግባራቱ ትተሓጋገዞ ዝነበረት፣ ንሳ እውን ኣላህ ስብሓነሁ ወተዓላ ከምቲ በዓል ቤታ ክቐፅዓ እዩ። እዛ ሰብ እዚኣ እንታይ እያ ትገብር ነይራ? ሓማለተ ልሓጠብ ክብለና ከሎ ኣላህ ስብሓነሁ ወተዓላ፣ ዑለማ ኢሎም፣ እዛ ሰብ እዚኣ ዕንጨይቲ ወይ ከዓ እሾኽ ዘለዎ ዕንጨይቲ ኣኪባ እንታይ እያ ትገብር ነይራ? ንነቢና ሙሓመድ ሰለላሁ ዐለይሂ ወሰለም ንክትጎድእ ኣብቲ መንገዶም ትነዝሖ ነይራ። እቲ መንገዲ እናነዝሐት ንነቢና ሙሓመድ ሰለላሁ ዐለይሂ ወሰለም ንክትጎድእ ትቃለስ ነይራ ማለት እዩ። ፈኢዘን እዛ ሰብ እዚኣ ነቢ ሰለላሁ ዐለይሂ ወሰለም ስለ ዝጎድኣቶም ሕማቕ ከምቲ ሰብኣያ ትገብር ስለ ዝነበረት፣ ንሳ እውን ልክዕ ፍርዲ ወሲዳ ማለት እዩ። ፍርዳ እንታይ እዩ? ከምቲ ሰብኣያ እሳተ ጀሃነም ክትቀምስ ከም ምዃና። ወምረኣቱሁ ሓማለተ ልሓጠብ ፊ ጂዲሃ ሓብሉን ሚን መሰድ። ኣብ ክሳዳ ካብ እሳት ዝተሰርሐ ፍሕሶ ክህሉ እዩ። ወይ ከዓ ኣብ ክሳዳ እዛ ሰብ እዚኣ ወርቂ ነይሩ፣ እዚ ወርቂ እዚ ሸይጠ ንመሓመድ ክዋጋኣሉ እየ ትብል ስለ ዝነበረት፣ እዚ ኣብ ክሳዳ ከም ማዕተብ ኮይኑ ወይ ከዓ ከም ወርቂ ኮይኑ ትጥቀመሉ ዝነበረት፣ እዚ ሸይጣ ንነቢና መሓመድ ሰለላሁ ዐለይሂ ወሰለም ክትቃወመሉ ስለ ዝሓሰበት፣ ኣላህ ስብሓነሁ ወተዓላ በዚ ዝነየተቶ፣ በዚ ዝሓሰበቶ ኣላህ ስብሓነሁ ወተዓላ ክቐፅዓ ከም ምዃኑ ኣብዛ ሱራ እዚኣ እነሀ ይሕብረና ኣሎ ማለት እዩ። ኢዘን ሓብሉን ሚን መሰድ፣ ወይ እቲ ኣብ ክሳዳ ዝነበረ ክኸውን ይኽእል እዩ፣ ወይ እውን እቲ ትስከመሉ ዝነበረት ነቲ ዕንጨይቲ ኣብ ክሳዳ ጌራ ወይ ከዓ ተሓንጊጣ ትመፅእ ዝነበረት፣ ንሱ እውን እቲ ተኣስረሉ ዝነበረት ገመድ ሓዊ ክኸውን ከም ምዃኑ ኣላህ ስብሓነሁ ወተዓላ እነሀ ኣብዛ ሱራ እዚኣ ይሕብረና ማለት እዩ። እዚ እዩ ናይዛ ሰበይቲ እዚኣ። ምኽንያቱ እዛ ሰብ እዚኣ እውን ቀሊል ስራሓት ትሰርሕ ኣይነበረትን። ሓደ ግዜ እዛ ሱራ እዚኣ እውን ምስ ወረደት እንታይ ክትገብር መፅያ ትብል፣ ናብ ነቢና ሙሓመድ ሰለላሁ ዐለይሂ ወሰለም እናጎየት ትመፅእ ማለት እዩ። እቲ ዝበሎ እውን ከም ዘይተቐበለት ተቁል፣ ሙዘመመን ኣበይና ወዲኑሁ ቀለይና ወኣምሩሁ ዓሰይና። ሙዘመመን ክትብል እንከላ ማለት ነቢና ሙሓመድ ሰለላሁ ዐለይሂ ወሰለም ኣብ ክንዲ ሙሓመድ ምስጉን ዝኾነ፣ ኣመስጋኒ ምስጉን ዝኾነ ስሙ እንታይ ትብል ነይራ ማለት እዩ? ዘይምስጉን ኣቢና፣ ነቲ ዲን ናቱ ድማ ጸሊእና፣ ትእዛዛቱ ድማ ኣይንቕበል ኢና እናበለት ኣብ ኢዳ እምኒ ሒዛ ነቢና መሓመድ ሰለላሁ ዐለይሂ ወሰለም ክትሃርሞም ትፍትን ነይራ ማለት እዩ። ሽዑ እናጎየት መፅያ፣ ናበይ መፅያ? ናብ ነቢና መሓመድ ሰለላሁ ዐለይሂ ወሰለም እናጎየት ክትመፅእ እንከላ ኣቡበክር ስዲቅ ርእይዋ ማለት እዩ። ፈነቢ ሰለላሁ ዐለይሂ ወሰለም ኮፍ ኢሎም ነይሮም። ያ ረሱላላህ፣ እዛ ሰበይቲ እዚኣ ሕጂ እነሀትልካ ገጅፍ እምኒ ሒዛ ተዓጢቓትልካ ትመፅእ ኣላ እሞኒ ኢሎም ምስ ነገሮ ነቢ ሰለላሁ ዐለይሂ ወሰለም ኣጆኻ ኣይትርእየንን እያ ኢሎም ቁርኣን ክቐርኡ ጀሚሮም። እሳ ድማ ኣላህ ስብሓነሁ ወተዓላ ዓይና ኣዓሚትዋ ኣይረኣየቶምን። ኣበይ ኣሎ መሓመድ? ኣነ ሎም መዓልቲ እዚ ብፃይካ እዚ ንዓይ ከም ዝፀረፈንን ብሕማቕ ከም ዝጠቐሰንን ሰሚዐ ኣለኹ ኢላ ማለት እዩ። እታ ተበት የዳ ኣቢ ለሃብ ምስ ወረደት እዛ ሱራ እዚኣ ማለት እዩ። እሞ ኣበይ ኣሎ ኣርእየኒ ኢላ መፅያ። ኣላህ ስብሓነሁ ወተዓላ ኣዒርዋ ድማ ነቢ ሰለላሁ ዐለይሂ ወሰለም ከይረኣየቶም ኣቡበክር ስዲቅ ብላ ኣበይ ኣሎ መዓስ ፀሪፉኪ መን ኢሉኪ ፀሪፉኪ ኢሎማ። እሳ ድማ ተዛሪባ ሓንቲ ከይገበረት ተመሊሳ ማለት እዩ። ኢዘን እዛ ሰብ እዚኣ እውን እቲ ጉድኣት ናታ እቲ ፅልኢ ናታ ነቢና መሓመድ ሰለላሁ ዐለይሂ ወሰለም ካብቲ ናይ ሰብኣያ ንታሕቲ ስለ ዘይነበረ ኣላህ ስብሓነሁ ወተዓላ እውን ከምኡ እዛ ሰብ እዚኣ ከም እትቕፃዕ መቕፃዕቲ ከም ዘለዋ ኣላህ ስብሓነሁ ወተዓላ በዛ ሱራ እዚኣ ሓቢሩና ማለት እዩ። እዛ ሱራ እዚኣ በዚ ትድምደም እንሻ ኣላህ። ብድሕሪኡ ድማ ኣብታ ትመፅእ ዘላ ሱራ ንኣቱ፣ እሳ ኸዓ ሱረት النصر ወይ ከዓ ሱረት إذا جاء ትኸውን ማለት እዩ። القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها. بصوت خاشع حاني، فأيقظني وأدهشني وأنبني وأبكاني.